سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓንየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሂዝያ ቀሪበ ኣለኹ። ናብቲ ዛንታ ቅድመ ምባለይ ግን ነስ ቻናል ሳብስክራይብ ዘይገበርኩም ሰባት እንተዳሓሊኹም ነስ ቻናል ሳብስክራይብ ብምግባር ነዛንታ ጀምርዎ ክብለኩም ይፈቱ። ናፍቲ ዛንታ ክብለኩም ሰነይ ምክትታል። ወዲ 33 ዓመት ካብ ኢንግላንድ ክሳብ ሕዚ ቀዋሚ ተፍቃሪ ተይብለይን ዝጽላዕ ወዲ እውን ኣይኮንኩን። ብደጋዊ ትርኢተይ ቁም ነገረይን ከምቶም ብደቂ ኣንስትዮ ዝበሃጉ ዓይነት ወዲ እየ። ቃል ኪዳን ምስ ኣሰርኩ መጽናዕ ምዃኑ ስለ ዝኣመን ግና ክሳብ ናብ ሓዳር ዝኣቱ ብዝተኸኣለኒ መጠን ኬፋት ክብል ከም ዘለኒ ስለ ዝኣመንኩ እየ ንሓዳር ዘይወሰንኩ። ቁሩብ ርግእ ኢለ ኬፋተይ ርአ ስንጥ ኢለ ናብ ሓዳረይ ንኽውስን ስለ ዝደለኹ ብዘይቀል ዓለም ክኢላ ፍቕርን ዓራትን እየ። ምሳይ ሓንቲ መዓልቲ ዝሓደረት ጓል ተደጋጋሚ እናደወለት ንድገምባ እናበለት እያ ተሽግረኒ። ምኽንያቱ ደቂ ኣንስትዮ ብኸመይ ክዓግባ ከም ዘለወን ዝፈልጥ ሰብ እየ። ኣብ ህይወተይ ዝጸልአ ነገር እንተደኣ ሓልያ እታ ኸሕጉሳ ምሳይ ዝሓደረት ጓል ላንጋ ጌርካ ተይርካዕኻያ ምሕዳር እዩ። መትሎይ ንእሽተን ኣይኮነትን ይኾርዐሉ እየ። ንኡ እየ ድማ ንኡ ሒዘ ክሳብ ሕዚ ብሂዋናት መዘራረብ ኾይነ ዘለኹ። ዋላ እንተኾነ ግና ተይተስአ እንተሎ ክትሪኦ ተለኻ ብጣዕሚ ዘብህግ ዋላ እንተኾነ ክሳብ 14 ሴንቲሜትር እዩ ዝበጽሕ። ምስ ተስአ ግና ካብ 20 ሴንቲሜትር ኣይሓልፍን እዩ። ናይ ገሊኦም ክንድታ ሕንጠሊቶም ኣጻብዕቲ ኣይትኾንን። ምስ ተስአ ግና ነዚ ናተይ ከርክቦ እንተሎ ኣመናይ ዝገርመኒ። ግና እቲ ጸገም ኣብ ምንታዩ ጥዕናው ዶ ይኸውን ዋላ ዝተፈጥሮ? ካብ ሓውኩም ካብ ኢንግላንድ በጃኹም ሓሳብኩም ሓቡኒ። ሰላም ሓውና ከሞትሩ እዚ ቻናልና ከባኹም ናባኹም እዩ። ኣብዚ ደረጃ ምብጻሕና ድማ ብኣኹም ብምዃኑ ዛንታኻ ናብ ተኸታተልትና ክነብጽሖ ድልዋት ኢና። ኣብቲ ዛንታኻ ከምቲ ዝገለጽካዮ ብዙሓት ደቂ ሕዋን ትፈልጥ ኢኻ ትመስል። ኣብ ሓዳር ክትጸንዕ ከም ዘለክካ ምድላይካ ዝድነቕ ነገር እዩ። ኬፋት ጥዑም እዩ። ግና ድማ ከምቲ ወለድና ኣብ እርጋንካ ትወልዶ ቖልዓ ኣብ ተስካርካ ፍሕኛ ይነፍሕ ምእንታን ከይኾነካስ ዕድመኻን ካሊእን ኣብ ግምት ብምእታው ኬፋት ንኸይተብዝሕ ንእግረ መንገድና ሓሳብ ክንበካ ንፈቱ። ናብ ተርእስትና ክንኣቱ ዳርጋ ኩሎም ደቂ ተባዕትዮ ምስ መትልኦም ጥቡቕ ምትእስሳር እዩ ዘለዎም። መትሎ ሓዚ ቐጻሊ ዘርእን ምልክት ተፈጥራዊ ምዃኑን ስለ ዝእመነሉ ካብ ጥንቲ ኣትሒዙ ዝተፈለጠ ነገር እዩ። ኣብ ሓደ ሕዝቢ እውን ክሳብ ናይ ኣምላኽ ደረጃ እዩ ዝበጽሕ። ተመራመርቲ ከም ዝብልዎ ግና እቶም ንመትሎ ዘምልኹ ህዝብታት ካብ ግጅፊ ዝተመርኮሰ ዘይኮነ ነቲ ተፈጥሮ ዝዓደሎም ንምድናቕ እዩ ነይሩ። ኣገዳስነት ግዝፊ ድሕሩ ዝመጸ ካብ ፊልምታት ንመሃሮ ዘለና ርድኢት እዩ። ኣብቶም ጥራሕ ነብሶም ዝንቀሳቐሱ ቀቢላታት ንኣብነት ደቂ ተባዕትዮ መትልኦም ይግዘፊን ኣስብ ዘየግድስ ኮሪኦም ጥራሕ ነብሶም እዮም ዝንቀሳቐሱ። እዚ ርድኢት ኣብኦም እንተዝህሉ ነይሩ መትሎና ንእሽተን እዩ ኢሎም ዝሓስቡ ሰባት ጥራሕ ዝባኖም ኣይመተንቀሳቐሱን። እዚ ርድኢት ኣብ ደቂ ኣንስትዮ እውን ስለ ዘሎ ገዚፍ መትሎ ንዘለዎ ዝፈትዋ ኣይሰኣናን። ዝበዝሐ ግና ማእኸላይ መጠን ዘለዎ መትሎ ከም ዝፈትዋ ሳይነስ ኣረጋጊጽዎ እዩ። ተፈጥሮ ናይ ባዕሊ ሕጊ ስለ ዘለዎ ምስ ዘበን እንስሳ ዝመሳሰል እዩ ተዓዲሎምዎ። ስለዚ መትሎኻ ክንዲ ናይ ዓድጊ ዋላ እንተኾነ ንዓኻ ይጽቡቕ ንመጻምድትኻ ይጽቡቕ።
ወላውን እቶም ውሕዳት ናይ ዓለምና ግጅፍ መትሎ ዘለዎም ሰባት በተመትሎኦም ሕጉሳት ዘይምዃኖም ንቡር ርክብ ምፍጻም ከም ዝጽገሙ መጻምድቲ ክረኽቡን ከም ዝሽገሩ እዮም ዝዛረቡ። ብስነ ተፈጥራዊ መንገዲ እቲ ንቡር ዝበሃል መትሎ ካብ 7 ሴንቲሜትር ንላዕሊ እዩ። 5 ሴንቲሜትር መትሎ ዘለዎ እውን ንቡር ጾታዊ ርክብ ክፍጽም ከም ዝኽእልን ክወልድ ከም ዝኽእልን ይሕብር። ትሕቲ ዘሎ ሴንቲሜትር እቲ ወዲ ተባዕታይ ጸገም ከም ዘለዎ ተገሊጹ ሕክምና ሓገዝ እውን ይግበረሉ። እቲ ግቡእ ኣተዓቃቅና መትሎ ምስ ቀነዐዩ ዝፍጸም። ምኽንያቱ ኣብ ገለ ደቂ ተባዕትዮ መትሎኦም ብድቁሱ እንተሎ ንእሽተን እንትመስል እንትቐንዕ እንተሎ ግና ናፍቲ ንቡር ዝበሃል ዓቐን ስለ ዝበጽሕ ኣብ ገሊኦም ልክዕ ከምቲ ናትካ ብድቁሱ ዓብዪ ኮይኑ ይረአየካ። ምስ ተስአ ግና ካብቲ ዝነበሮ ዓቐን ብዙሕ ኣይውስኽን። መብዛሕትኡ እውን ዓቐን መትሎኦም ምስ ቀነዐ ክንድቲ ብድቁሱ እንተሎ ዝነበሮ ቁመት ይውስኽ፣ ካብኡ ክበልጽ እውን ይኽእል። ነዚ ግምት ብምግባር ድማ ኣብ ንቡር ኩነታት ከም ዘለኻን ዝኾነ ጥዕናዊ ጸገም ከም ዘይብልካን ክንርዳእ ንኽእል። እዚ ዘለካ ዓቐን እኹል እዩ ዘሎ። ወፊሩ ጽቡቕ ሰሪሑ ክሳብ ዝኣተወ ኸዓ ሓጺሩ ኢልካ ዘይምጭናቕ ሰሰናዩ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዝናልኩም ቀሪብና ዝነበርና ነዚ መስል ነይሩ። ሓውና ካብ ኢንግላንድ ሓሳብኩም ይደለ ኣለኹ። መትሎይ ከይቀነዐ ገጅፍ ይመስል፣ ምስተስአ ግና ክንድቲ ለውጥ የብሉን ይብለና ኣሎ። ኣንሕና ናትና ሓሳብ ሂብናዮ ኣለና። ናይ ማኪ ሚድያ ተኸታተልቲ እውን ሓሳብ ርእቶኹም ኣብ ናይ ኮመንት መጽሓፍ ቦታ ክትገድፍሉ ትኽእሉ ኢኹም። ኣብ ቻናል ዛንታኹም ክቐርበልኩም ምኽሪ ክወሃበኩም እትደልዩ ሰባት እንተዳሃሊኹም ሓሳብ ርእቶኹም ኣብ ናይ ኮመንት መጽሓፍ ቦታ ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ዳሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልቲ ክትኾኑ ንላቦ። ክሳብ መወዳእታ ምሳና ስለ ዝጸናሕኩም ክብረት ይሃበልና እንዳበልና ነዚ ቻናል ላይክ፣ ሼር፣ ሳብስክራይብ ምግባር ከይትረስዑ። ሰሰናይ ንኹላትና። ቻው።